ኣብ ድምፂ ራድዮ ኤረና ኢና ዘለና ክቡራት ተኸታተልቲ መደብ። እምበኣርከስ ናይ ሎማዓንቲ ኦፕን ማይክ ወይ ከዓ ክፉት መድረኽ ዕዱም ጋሻና ነጋሲ ሰረቐ ካብ ከተማ በርን ስዊዘርላንድ ይኸውን። ሓውና ነጋሲ ቅድሚ ስደት ኣብ ደንበ ፖሊስ ተመዲቡ ከምኡ እውን ኣብ ናይ ስለያ ዝነጥፍ ከም ዝነበረ ሰሚዐ ኣለኹ። ከምኡ እውን ሕጂ ኣብዚ ኤሮጳ ወይ ከዓ ስዊዘርላንድ ነቶም ኣሕዋትናን ኣሓትናን ኤርትራውያን መሰሎም ዝጣበቐሎም ዘሎ እዩ። እስከ ብዛዕባ ኩሉ እቲ ታሪክ ህይወቱን እንታይ ከም ዘሕለፈን እንታይ ሕጂ ይገብር ከም ዘሎን ክዕለልና ዓዲመልኩም ኣለኹ። ነጋሲ ሓወይ ትሰምዓኒ ክትህሉ ተስፋ ገብር። ድምፀይ ይስማዕ ኣሎ ድዩ? እወ፣ ሰማዕካ ኣለኹ ዮኒ። ኦኬ፣ ኣቐዲመ እምበኣርከስ ብሽም ኣዳለወቲ ድምፂ ራድዮ ኤረናን ተኸታተልታን ከምኡ እውን ብሽመይ ምስጋና ኣብጻሕካ፣ ዕድሜና ኣኽቢርካ ኣብዚ ክትርከብ ብምኽኣልካ ማለት እዩ። ታንክ ዩ ዮናታን። ኣነ እውን የመስግነኩም ሬድዮ ኤረና ማለት ናብ ህዝቢ ትሕልፍዎ መልእኽቲ ትገብርዎ ዘለኹም ንጥፈታት ዝምስገንን ዘኹርዕን ብምዃኑ ቀጽልዎ ክብለኩም እየ ዝደሊ። ኣነ እውን እቲ ዓቕመይ ዘፍቅዶ እቲ ተቕርቦ ሕቶ ናጻን ብዘይ ሻራ ዝኾነ መንገዲ ክምልስ ድልው ኣለኹ ማለት እዩ። ሕራይ ነጋሲ ሓወይ፣ እስከ ቁሩብ ነዞም ኩሎም ተኸታተልቲ ድምፂ ራድዮ ኤረና ምእንቲ ቁሩብ ክበርሃሎም፣ መን እዩ ነጋሲ ሰረቐ? ቁሩብ ድሕሪ ባይታኻ ክትሕብረና። ጽቡቕ፣ ኣነ ካብ ኣቦይ ሰረቐ ብርሃን ዑቕባዝጊ፣ ካብ ኣደይ ከዓ ኣብረህት ገብረ መድሂን ኣብ 1977 ኣብ ዓሊ ግድር እየ ተወሊደ። ድሕሪኡ ምስቲ ዝነበረ መግዛእቲ ኩነታት ናይ ደርግን ካልማልእን ንስደት ንሃገረ ሱዳን ኣምሪሕና ማለት እዩ። ኣብ ሃገረ ሱዳን ኸሽመል ግርባ ዝበሃል ቦታ ኣብኡ እየ ዓብየ። ኣብ መጨረሻ ከዓ ብመንገዲ ቀይሕ መስቀል ንኤሪትራ ኣትየ ማለት እዩ። እዚ ንኤሪትራ ክኣቱ እንከለኹ እውን ሓደ ፍሉይ ኣጋጣሚ ኣጋጢሙ እየ ኣትየ። ኣቦይ ብሰንኪ ዝግበር ዝነበረ ብመንግስቲ ሱዳን ኣብ ርእሲ ኤሪትራውያን ማእሰርትን ምስጓጉን ኣብ ሓደ ኣኼባ ተረኺቡ ዓው ኢሉ እዚ ዝግበር ዘሎ ኣብ ርእሲ ኤሪትራውያን ካብ ሕጊ ወፃኢ እዩ ኢሉ ነተን ሰብኡተን ዝተኣስሩን ውይ በላ ድምፅኽን ኣስምዓ ስለ ዝበለን ብፀጥታ ናይ ሱዳን ተኣሲሩ ን20 መዓልቲ ዝኣክል ኣብ ቤት ማእሰርቲ ደጒኖም እዮም ካብ ሱዳን ብዘይ ዝኾነ ይኹን ምኽንያት ንሱዳን ካልኣይ ግዜ ንኸይምለስ ካብ ሱዳን ጠሪዞሞ ማለት እዩ። ኣነ ኣብቲ ግዜ እቲ ወዲ 17 ዓመት ነይረ። ኣጋጣሚ ኣደይ እውን ኣብ ኤርትራ ስለ ዝነበረት ኣብ ሰዓት እቲ በይነ እየ ተሪፈ። ብድሕሪኡ ብመንገዲ ቀይሕ መስቀል ንኤሪትራ ኣትየ ማለት እዩ። መዓስ እዩ ዝኸውን ዘሎ ሕጂ? እዚ ኣብ 95 እዩ። እቲ 95 96 እቲ ኩነታት ምስ ሱዳንን ኤርትራን ግርጭት ነይሩ። ሱዳን ኣብቲ ግዜ እቲ ነቶም ሓፋሽ ውድባት ናይ ህዝባዊ ግንባር ዝነበሩ ንብምልኦም ኣሲሮሞ። ኣጋጣሚ ኮይኑ ኣቦይ ኣባል ሓፋሽ ውድባት ኣይነበረን። ምግምጣል እውን ናይ ሳግም እዩ ነይሩ፣ ኣባል ሳግም እዩ ነይሩ። ስለዚ ኣብዚ ግዜ እዚ ኣትየ ኣነ ማለት እዩ። ኣቦይ ክሩጅ ምንቀር ዓውዳ ዝበሃል ኣሎ። እዚ እንታይ ማለት ይመስለካ? ብትግርኛ ብዓረብ ክሩጅ ምንቀር ዓውዳ ድሕሪ ሕጂ ኣብ ሱዳን ገጽካስ ከይትርአ ኣብ ውሽጢ 24 ሰዓት ክትወፅእ ኣለካ ኢሎም ሰጒጎሞ ማለት እዩ። እጂ ድሕሪኡ ኣነ ተሪፈ ምስቶም ካብ ካርቱም ካብ ዝተፈላለየ ቦታታት ከምኡ ስድራ ቤቶም ዝተጠረዝዎም ኣቦታቶም ተጠረዝዎም ንሕና እውን ኣብ ግርባ ከምኡ ስለ ዝነበሩ ጠሪፍና ንኤሪትራ ኣቲና ማለት እዩ። ካብኡ ኣብ ኤሪትራ ኣብ ቤት ትምህርቲ ሳግም ዝበሃል ትምህርቲ ጀሚረ ነይረ። በቲ ዝነበረ ናይ ንእስነት ኩነታት ትምህርቲ ኣቋሪፀ ምስ ብፆተይ ማለት እዩ፣ መሓዙተይ ዝነበሩ ኣብቲ ግዜ እቲ ንሻውዓይ ዙርያ ንሳዋ ወሪደ ማለት እዩ። ኣባል ሻውዓይ ዙርያ ኮይነ ኣብ ሳዋ ኣብ ራብዓይ ክፍለ ሰራዊት እየ ተዓሊመ። ድሕሪኡ እቲ ምደባ ናተይ 161 እኳ ተነበረ፣ ናብ ፖሊስ ኤርትራ እየ ከይደ። ናብ ሰምበል ናይ ውሑድ እዋናት፣ ኣይደነው ኣይዝክሮን፣ ሕጂ ክልተ ወርሒ ድዩ ሰለስተ ወርሒ ኣብኡ ስልጠና ወሲድና፣ ናይ ሕጊ ማለት ትምህርቲ ወሲድና፣ መባእታዊ ዝኾነ ናይ ሕጊ ትምህርቲ ወሲድና፣ ንጋሽ ባርካ ተመዲበ። ኣብ ጋሽ ባርካ፣ ካብ ባሮንቱ ከዓ ንተኾምብያ፣ ላዕላይ ጋሽ ዝበሃል ቦታ ኣብኡ ተመዲበ። እቲ ሰለስቲኡ ወራራት እውን ኣብኡ ነይረ ማለት እዩ። ስለዚ እዚ ይመስል ማለት እየ። ከም ፖሊስ ኢኻ ሰልጢንካ ኣብ ኤርትራ ማለት እዩ? ኖ፣ ቅድም ሳዋ ወሪደ ማለት እዩ። ሽዱሽተ ወርሒ ትምህርቲ ምስ ወሰድኩ፣ እቲ መደበይ ናብ 161 እዩ ነይሩ። ግን ካብኡ ተሳሒበ ነስመራ ከይደ፣ ኣብ ናይ ፖሊስ ኤርትራ ናይ ገለ ኣዋርሕ፣ ኣይደነው ሕጂ ዝክሮን፣ ሰለስተ ወርሒ ድዩ ገለ መለ፣ ከምኡ ስልጠና ወሲድና ንጋሽ ባርካ ተመዲበ ማለት እዩ። ካብ ጋሽ ባርካ ከዓ ንላዕላይ ጋሽ ወይ ከዓ ተኾምብያ ተመዲበ ማለት እዩ። ሕጂ ኣብዚ ኣብ በዓል ተኾምብያ ምስ ተመደብካ ብኸመይ ኣገባብ ኢኻ ተመዲብካ? እንታይ ነይሩ ናትካ ስራሕ ኣብኡ? ኣብ ተኾምብያ ምስ ተመደብና ቅድሚ እቲ ወራር ዝነበረ ወይ ከዓ እቲ ኲናት ማለት እዩ። ኣብኡ ምስ ተመደብኩ ኣብ ሓለዋ እየ ነይረ። ሓለዋ ናይ ፖሊስ ናይ እሱራት ማለት እዩ። ድሕሪኡ ኣይፀንሐን እቲ ኩነታት ተጀሚሩ ማለት እዩ እቲ ኲናት። ኣብዚ እዋን እዚ እቲ ቀዳማይ ወራር፣ ካልኣይ ወራር፣ ሳልሳይ ወራር ዝበሃል ብምልኡ ኣብኡ እየ ነይረ። ድሕሪ 99 ሓደ ሸውዓተ ንኸውን፣ ኣነ፣ ዕቑባ ገብረ ዓንዶም፣ ጎይትኦም ወዲ ቀሺ ዝበሃል፣ ክብሮም፣ ከሰተ ተሰዊኡ እዩ። ንርከቦም ሽዱሽተ ሸውዓተ ነርና ማለት እዩ ኣብ ተኾምብያ ኣብታ እንዳ ፖሊስ። እቲ ሽዑ ዝነበረ ስራሕና ካብቲ ከባቢ ናይ በዓል ተኾምብያ ዘሎ ከባቢ እንዳኸድካ ነቶም ተጋሩ ጓሶት ገፊፍና ንዳሰ ነምፅኦም ነርና ማለት እዩ። ኣብዚ ግዜ እዚ ክርስዖ ወይ ከዓ ክሓልፎ ዘይደሊ፣ ንህዝቢ ኤርትራ እውን ብሩህ ክኸውን፣ ድሒረ ከም ዝፈለጥክዎ፣ ካልእ እንድዩ፣ ግን ኣብዛ እዋን እዚኣ ልክዕ ከይጋገ ፋዱስን ፈረቓን ሰዓት 1 ኣብታ መደበር ፖሊስ ናይ ተኾምብያ እንኮለና ክልተ ስቴሽን መፅናና፣ ላንድ ክሩዘር ማለት እዩ። መፂኦም ኣብኣ ዝነበሩ ስብሓት ኤፍሬም፣ ጴጥሮስ ሰሎሞን፣ ዕቑበ ኣብርሃ፣ ብርሃነ ገረዝግሄር፣ ስዒድ ፈረጅ ዝበሃል ነይሩ፣ ሜጀር ጀነራል ናይ ሓይሊ ምድሪ ኣዛዚ፣ ዳሕራይ ተሰዊኡ ብሕማም ኢሎሞ። እዚኦም ምስ ናቶም ኦፕሬተራት ክልተ ስቴሽን ኣብኣ መፂኦም ይረኽቡና። ይሓቱ፣ ንሕና ኣባላት ፖሊስ ኤርትራ ኢና፣ እንታይ ደኣ ትገብሩ ኣብዚ ምስ በሉ፣ ንሕና ነዚ ከተማ ንሕሉ፣ ከምኡ እውን እቲ ኣብ ግዜ ጽምኦን ስትዮን እዩ ዝበሃል፣ እተን ኣሓ ዝሰትያሉ፣ ዝጸምኣሉ ማለት እዩ። እቲ ዝሰትያሉ ንሩባ ወርዳ። ስለዚ ነዚ መጽናዕቲ ጌርና ንሕና ኢና ከይድና ንገፍፍ ኔርና ነቶም ጓሶት ተጋሩ ማለት እዩ። ሕጂ ናበይ ትወስድዎም ምስ በሉና፣ ንሕና ክንወስዶም ከለና ንዳሰ ኢና ንወስዶም። ምክንያቱ ኣብ ዳሰ ስለ ዝነበረ እቲ ህዝቢ ናይ ተኾምብያ ንባዕሉ፣ ናይ ላዕላይ ጋሽ፣ ንዳሰ ኢና ንወስዶም። ካብኡ ኸ፣ ካብኡ እንታይ ይገብርዎም ንሕና ኣይንፈልጥን ኢና ምስ በልናዮም፣ ሓላፊ ኣለኩም ዶ ኢሎምና። እወ ኣለና። ተጋዳላይ ድዩ? እወ ተጋዳላይ። ኣጋጣሚ ሕጂ እቲ ሓላፊና ብፅቡቕ ነገር ስለ ዝኾነ፣ ማለት ንዕኡ ዘስግእ ነገር ኣይኮነን፣ ሽሙ ክጠቕሶ እየ፣ እቲ ሓቂ ሓቂ ስለ ዝኾነ። ወዲ ኣበባ እዩ ዝበሃል። ሽሙ ቀንዲ ኣፈወርቂ ገብረ ሚካኤል እዩ ዝበሃል፣ ግን ሳጉኡ ወዲ ኣበባ እዩ ዝፍለጥ። ኣብ ውድብ ህዝባዊ ግንባር ኣብ ናይ መራኸቢታት እዩ ነይሩ። ኣብዚ ናይ ሬድዮ ርክብ ማለት እዩ፣ ናይ ውድብ ዝብሎ ንሱ እዩ። ማዕርጉ ከቢተን እዩ፣ ኣብቲ ግዜ እቲ ሓላፊ ገበን መርመራ ናይ ላዕላይ ጋሽ እዩ ነይሩ ማለት እዩ። ከይድና ምስ ተሳእናዮ መፂኡ ምስ ረኸቦም ዳርጋ ኩሎም ሓኒቆም ስዒሞሞ ማለት እዩ። ይፈልጥዎ ፀኒሖም። ናይ 77 ተጋዳላይ እቲ ዘይተጋግየ ማለት እዩ። ድሕሪኡ ኣብ ተኾምቢያ እንዳ ሳልሳይ ብሪጌድ ትበሃል ኣላ። እቲ ሳልሳይ ብሪጌድ እንታይ እዩ ብመሰረቱ እቲ 36 ክፍለ ሰራዊት ዝተባሃለ ድሕሪ እቲ ወራር ብብሪጌድ እዩ ነይሩ እቲ ኣሃዱታት ማለት እዩ። ሕጂ እዚኣ ብሪጌድ እዚኣ ሳልሳይ ብሪጌድ ናይ 161 ኮይና ወዲ ቀሪን ወዲ ፍርዙን ወዲ ቀሺ ዝበሃሉ እዮም ነይሮም እቶም መራሕቲ፣ ሰለስቲኦም መራሕቲ በራጊድ ማለት እዩ። ዳሕራይ እዚ ብሪጌደር ጀነራል ተኸስተ ሃይለ ኣብ ሽወደን ዘሎ ምስ መፀ ንሱ እታ ክፍለ ሰራዊት ሳልሳይ ክፍለ ሰራዊት ተባሂላ 36 ተባሂላ ማለት እዩ። ኤንወይ ሕጂ ኣብታ ናቶም ኣብታ መእዘዚት ኣብኣ እያ ንሳቶም የዕሪፎም፣ ንሕና እውን ጠርኒፍና ምስኣቶም ከይድና። ሕጂ ኣብዛ ሰዓት እዚኣ ከም ሓለዋ ናቶም ኣይኮናን ንሕና ከይድና። ንዓይ ንባዕሉ ሓደ ነገር ፈጢርለይ፣ እቲ ኤርትራውነት ዘይኮነሲ ክሳብ ክንደይ መሪሕነት ናይ ኤሪትራሲ መራሕትናስ ኣብ ርእሲ ሰራዊቶምስ እምነት ዘለዎም ኣይፈልጡናን እዮም። ከም ዝበልኩ ሓለዋ ናቶም ኣይኮናን ኣይፈልጡናን እዮም። ወይ ኣብዚ ቦታ ምስ ከድና ንሕና ተፀበና ኣብቲ እግሪ ጎቦ ክንድቅስ፣ ንሳቶም ግን ትኽ ኢሎም ኣብታ ንሶም ዘለዋ ቦታ ክንድይብ እዮም ኣፍቂዶም ማለት እዩ። ዋላ እቲ ዝብለካ ዘለኹ ወዲ ኣበባ ከምኣ ኢልና ሓንቲ ስቴሽን ሒዝና ኣነ ወዲ ኣበባ እቲ ኣውቲስታ ዳሰ ከይድና ፉል ኣምፂናሎም። ኣብ ሰዓት እዚ እቲ ኩናት ክመርሕዎ ሓዲሮም። ሕጂ ኣነ ዝከረኒ ከይደቀስኩ እየ ከማን ሓዲርና ሽዑ ኩላና። ፈንጂ ረጊፅካ እቶ ይበሃል ነይሩ ናይ ዓዲ ሃኪን፣ ሸነኽ ዓዲ ሃኪን ማለት እዩ። ንግሆ ስብሓት ሰዓት 4 ኸውን፣ ስብሓት ኤፍሬም ማለት እዩ፣ ብሂወት ስለ ዘሎ ንሱ እውን። ኣነ ኣጋጣሚ ሓለዋ ነይረ፣ በቲ ቁልቁል ክወርድ ኣነ እግሩ እግሩ ክኸይድ ደልየ ይብለኒ፣ ደሓን ተመለስ ሓለዋኻ ቀፅል ይብለኒ ማለት እዩ። ከይዱ ሸይኑ መፂኡ። እታ ዝሰማዕኹዋ እንታይ ነይራ ሽዓ ንባድመ ዝገበርናዮ ሲ ኣይሰለጠን ይብል ማለት እዩ። ንብረቶም ጠርኒፎም ንከባቢ ሻምብቆ ገፆም እዮም ከይዶም ማለት እዩ። እዚ እንዳኾነ እንከሎ ዳሕራይ እቲ ሳልሳይ ወራር ኣጋጢሙ ማለት እዩ። إذاعة إرينا، صوت مستقل لإريتريا. ሳልሳይ ወራር ብሓቂ ከቢድ ነይሩ። እቲ ከቢድ መበለየ ምክንያት ሓደ ናይ ህዝቢ ናይ ምድሓን ውዳበ ኣይነበረን። ህዝብና ካብ በዓል ፍቕያ ገብረ ኣትሒዝካ ድችነማ፣ ሸሸቢት፣ ደንበ ፖሊስ፣ እዚ ኩሉ ከባቢታት ማለት ዘሎ ምሳና እዩ ኣዝሊቑ ማለት እዩ። ሕጂ ቅድሚ እዚ ግን እቲ ጉድለት ናይቲ ኣመራርሓ ናይ ሰራዊት ሓለፍቲ ዝነበሩ ጉሉሕ ጉድለት ነይሩ። እቲ ጉድለት እንታይ መስለካ? ንኣብነት ብወዲ ስሌማን ትምራሕ ሓንቲ ኣሃዱ ነይራ። እቲ ዘይረሲዐ ሕጂ እንዳ 85 ድዮም ገለ እዮም ዝበሃሉ፣ ወዲ ስሌማን ዝበሃሉ እዩ ኣዛዚኣ። እዚኣቶም ኣብ ኮመደረ ኣብ ሽጉርቲ እዮም ዝውዕሉ ነይሮም። ገርመካ ሰራዊት። ከመይ ማለትካ? ኣብ ኮመደረ የሸቅልዎም ነይሮም ሰራዊት ሲ ኮመደረ ገለመለ ኣብቲ ለሰ ናይ ተኾምቢያ ማለት እዩ። ሕጂ ነጋሲ ሓወይ፣ ከም ዝትብለን ዘለኻ ሲ እዞም ኣዘዝቲ ሰራዊት ናይ ኤርትራ ኣብቲ ሰዓትስ ነቲ ወራር ንክቃለስ ጠጠው ኢሉ ዝነበረ ሰራዊት ኣብ ካልእ ማል እዮም ዘዋፍርዎ ነይሮም ኢኻ ትብለን ዘለኻ። ሕጅስ ዝሓቶም ሰብ የለን ዲ? ተሓታትነት የለን ዲ ብዚ ከምዚ? ብሸነኽ ኣዘዝቲ ሰራዊት ናይ ኤርትራ ክሪኦ እንከለኹ ወላ ሓንቲ ተሓታትነት ዘለዎ ኣሰራርሓ ኣይነበረን። ንኣብነት ኣብ ሻምብቆ ኣብ ሽላሎ በዓል ስምረት ዝበሃሉ ናይ ሓይሊ ምድሪ ዝነበሩ ኮሎኔላት ምስ ናይ ላዕላይ ጋሽ ምምሕዳር ዝነበረ ሓመድ ሓጂ ይበሃል፣ ሕጂ ምስዞም ናይ ወዲ ዓሊ ተኣሲሩ ኣሎ። ኣብ ባር ክገርመካ ዕፀው ኣይትዕፀው ኣብኡ ተባኢሶም ንዝመሓዳር ዞባ ሓመዱ ንላዕሊ ገይሮሞ። ካብኡ መፂኦም ኣብ ተኾምቢያ ምሳና ተኣሲሮም ጠዊል መፂኡ ኣውፂዎም። ሕጂ ወላ ሓንቲ ምድላዋት ዝበሃል ኣይነበሮም። እቲ ኩናት ክጅመርን በዓል ማይ ቆቋሕ ገለመለ እዚ ኩሉ ጃርበት በዓል ሃዳሙ እቲ ድፍዓት ሃደሽደሽ ክብልን ሲ ምስቲ ታሪክ ህዝባዊ ግንባር ንሰምዖ ነበርና ምስቲ ናይ ቀደም ትሪኦ እንኮለካ ብጣዕሚ እቶም ዝእዝዝዎ ዝነበሩ ፍሹላት እዮም። ንኣብነት ፍሹል ጀነራል መን እዩ እንድሕር ነይሩ ኣብቲ ቦታ ኢልና ፊሊጶስ እዩ ነይሩ። ተረዲእካ ኣሎ? ኣብ ደኳኹን ኣብ ሸቐጥ ኣብ ንግዲ ኣብ ግራት ኣብኡ እዮም ተዋፊሮም ነይሮም ማለት እዩ። ስለዚ እቲ ዝረኣናዮ ውፅኢት ንሱ ኣጋጢሙ። ካብኡ እቲ ህዝቢ ኣብ ዓዲ ብርሂም ዝበሃል ቦታ ኢና ኣኪብናዮ። ካብ ዓዲ ብርሂም ንዓዲ ቀሺ ክጓዓዝ ማለት እዩ። ሕጂ ኣብዚ ሰዓት እዚ ብቀዳማይ እውን ጠቂሰያ ነይረ። ኣምቡላንስ እኩላት ኣምቡላንስ ኣይነበራን ከም ሓቂ ማለት እዩ። ግን ኣነ ነታ ጥንስቲ ሲ ብኣምቡላንስ ገይራ ክትከይድ እየ ኣነ ፅንሒ ኢለያ። ኣብያ ኣብ ረዓድን ፍርሕን ስለ ዝነበረት መጨረሻ ሰቂለያ ኣብታ ነትረ ምስ ሰቀልክዋ ኣነ ይፈልጥን እየ ሽዑ እቲ ግዜ እቲ ናይ ሕርስን ጥንስን ኣብ መንጎ ዳሰን ኣብ መንጎ ባሮንቱን ቅልውላው ሕርሲ ተታሒዛ ማለት እዩ። ሕጂ ዝገብሮ ጠፊእኒ ንሰብኣይ ተሓተትክዎ፣ ሰብኣይ እውን ሕጉስ ኣይነበረን። እቲ ኣውቲስታ ዓቢ ሰብኣዮም ቀትሪ ምድሪ እዩ፣ ዋላ ጥይት ተኩስካስ ናይ ዞባ ናይ ኩናት እዩ። ወይ ነባረንቱ ገፀ ኣነ ጥይት ትኩስ ወላ ሓንቲ ትርጉም ኣይነበሮን። ማንኪና ንፀጋም ኣፀጊዕና የውርዳ፣ ከውርዳ እንከለኹ ማንታ ርእሲ ዝበሃል ዳሕራይ ኣፈሊጠዮ ሻሕ ይብል፣ ካብ ርእሰይ ኣትሒዝካ ኩሉ ክዳነይ ይፅየቕ ማለት እዩ። ኣብ ባይታ ንገብራ ኮቦርታ ኣምፂና ቆልዓ ወፅእ። ሕጂ እተን ኣንስቲ ኣብታ ኤነትረ ዝነበራ ሓተን ኩለን ኣይንፈልጥን እናብላኒ። ሕጂ ሓንቲ ዓባይ ሰበይቲ ትወርድ፣ ዓባይ ሰበይቲ ወሪዳ እዚኣ ከምዚኣ ጌርካ ብላማ ቁረፃ ትብለኒ። ዋ ሕጂ ኣነ ጅማት ክሃርም ይኽእል፣ ገለ ክሃርም ይኽእል። ኣደ ኣነ ኣይፈልጦን እየ እንዳበልኳ እንከለኹ ንኩናት ዝኸዱ ዝነበሩ ኤነትረ ዝመልኡ መፁ ጠጠው ነብሎም። ፈርስት ኤድ ናቶም መፅኡ መቸም እቲ ኩሉ ዝግበር ገይሩ እቲ ህዝቢ ንዓዲ ቀሺ፣ ካብ ዓዲ ቀሺ ፋሕፋሕ ብዝበለ መንገዲ ዝገርመካ እዩ ናብ ሞጎራይብ፣ ካብ ሞጎራይብ ንሓመልማሎ ከይድና ማለት እዩ። ኣብዚ ግዜ እዚ ወዲ ስሌማን ናብ ሸነኽ ዓዲ በርበረ ዘብል ተሃድሶ ሰሪሖም ነይሮም። ኣብቲ ተሃድሶ ዝገደፍዎም እሱራት ኣብ ከባቢ ናይ በዓል ጉቹ ዝበሃል ቦታ ከድና ዝቀበርናዮም ኣለዉ። እዚ ኮልቦድሴሎ ሃሪሞም ዝተሰውኡ ማለት እዩ። ዝከረኒ 5/25 ንባዕሉ በዓል ኣሾሺ መፂኡ ዝቆረፆ ኣሃዱ ድኽመት ናይ ስለያ ኣብኡ ርኡይ ብርኡይ ዝረኣየካ እዩ። ገሊኡ ሰራዊት ፋሕፋሕ ኢሉ ምስቲ ህዝቢ ምሳና እዩ ንሞጎራይብ ከይዱ ማለት እዩ። إذاعة إرينا، صوت مستقل لإريتريا. ብድሕሪ እዚ ካብኡ ምስ ተመለስና ንዓዲ ቀሺ ኢና መፂና። ድሕሪ እቲ ናይ ዓቃብ ሰላም ወይ ከዓ እቲ ናይ ሰላም ውዕል ምፍራም ማለት እዩ። ካብኡ ኣይፀናሕናን። እቲ ላዕላይ ጋሽ ዝበሃል ከም ምምሕዳር ተኾምቢያ ተገዲፉ ንኣውጋሮ ኢና ከይድና ማለት እዩ። ኣውጋሮ ምስ ከድና ካብ ኣውጋሮ ንተሰነይ መፅአ። እዚ ኣብ 2001 ፍርቂ ማለት እዩ። ተሰነይ ምስ መፃኹ ኣነ ሕጂ ብቕንዕና እዚ ስለያ ፀጥታ ሃገራዊ ድሕነት ወተሃደራዊ ስለያ ገለመለ ዝበሃል ኣይፈልጦን እየ ኣነ። ኣብኡ ምስ መፃና ግን እቲ ወተሃደራዊ መግዛእቲ ዝበሃል ኣብኡ ርኢናዮ። ስርዓትሲ ሓደ ወተሃደራዊ ከም ምዃኑ ኢና። ሕጂ እቲ ሰብ ኣብ ራዕዲ ዝነብር ህዝቢ፣ ህዝቢ ተሰነይ ማለት እዩ። ሕጂ ኣብቲ ንብሪ ኣርባዓ ዝበሃል ቅድም ኣብቲ መደበር እየ ተመዲበ፣ እቲ ከተማ ዘሎ ማለት እዩ። ኣብቲ ባር ትኸይድ፣ እዚኦም እኳ እንዳ ፀጥታ እዮም፣ እዚኦም እኳ እንዳ ስለያ እዮም፣ እዚኦም ወተሃደራዊ ስለያ እንዳ ገለ ገለ ይበሃል ማለት እዩ። ሕጂ እዚታት ኣነ ብሓቂ ማለት ብፍፁም ተኣምር ብከምኡ ዓይነት ሲስተም ከም ዘለዎ ንፈልጥ ኣይነበርናን። ካብ መደበር ሽዑ ንብሪ ኣርባዓ ዝበሃል ኣብቲ ዓቢ ቤት ማእሰርቲ ይቕየር ማለት እዩ። ኣብዚ ቤት ማእሰርቲ ምስ ከድኩ መን እዩ ዝቕይረካ? ባይ ዘ ወይ መን እዩ ተቐይርካ ዝብለካ ወይ ተቐየርካ ዝብለካ ደኣ እሞ ካብ ዞባ እንድሕር እዚ ካብ ሓንቲ ንኡስ ከተማ ናብ ሓንቲ ንኡስ ከተማ እንድሕር ክትከይድ ኮንካ፣ ንኡስ ዞባ ማለት እዩ። ብዞባ እዩ ዝመፀካ። ኣብቲ ውሽጢ ከተማ ንኣብነት ኣብ ተሰነይ እንድሕር ኮይኑ ግን እቲ ስልጣን ናይ ተብኡ ዘሎ ናይ ፖሊስ ኣዛዚ እቲ ኮሎኔል ማለት እዩ። ሕጂ ኣብዚ ግን እቲ ምምሕዳር ስልጣን ኣለዎ፣ እቲ ናይ ከተማ ምምሕዳር ስልጣን ኣለዎ፣ እቶም ናይ ህግደፍ ወኪላት ስልጣን ኣለዎም፣ እቶም ናይ ሰራዊት ኣዘዝቲ ስልጣን ኣለዎም። እዚ ሰብ እዚ ኣይንደልዮን ናብዚ ቦታ እንድሕር ተባሂሉ በንቂሮም እዮም ዘጥፍኡኻ። ሕጂ ካብቲ ነቁጣ፣ ነቁጣ እዩ ዝበሃል ማለት፣ ነቁጣ ማለት ከምዚ እንታይ ኢና ክንብላ ብትግርኛ፣ ቁርተይ ሓፅረኒ ትግርኛ ማለት መደበር ዘይኮነሲ ከምዚ ጨንፈር። እቲ ዓብዪ ቤት ማእሰርቲ ግን ኣብ ኒብሮ 40 ዝበሃል ቦታ ማለት እዩ። ሕጂ ኣብዚ ከባቢ እዚ እንታይ ኣሎ መስለካ? መደበር ፖሊስ ንኡስ ዞባ ተሰነይ ኣሎ፣ ድጓና ኣሎ፣ ናይ ፋይናንስ ኣሎ፣ ናይ ጉምሩክ ኣሎ፣ ብዓብዪ ቤት ፅሕፈት ተክለ ማንጁስ ኣሎ ኣብቲ ከባቢ። ከምኡ ከዓ ናይ ወታደራዊ ስለያ ናይ ባዶ ሓሙሽተ ኣለዉ፣ ቤት ፅሕፈት ኣሎ፣ ኢሚግሬሽን ኣሎ፣ ናይ ንኡስ ዞባ ተሰነይ ማለት እዩ። ሕጂ ኣብዚ ቤት ማእሰርቲ ምስ ከድኩ ሽዱሽተ ዝኾኑ ቤት ማእሰርቲ ኣሎ እዚ። እዚ ብግዜ ጥልያን ብግዜ ቱርክ እተሰርሐ ይፈልጥን እየ፣ ዚንጎ እዩ። ቀትሪ ምስቲ 35፣ 30 ዲግሪ ሴንቲግሬድ፣ 40 እውን ክበፅሕ ይኽእል፣ ኣይደነው ረስኒ እዩ። ለይቲ ከዓ ብኡ መጠን ቁሪ እዩ። ሕጂ ኣብዚ ኣነ ዝተፀበኽዎ ወይ ከዓ ዝተምሃርክዎ እንታይ ይመስለካ? ኣብቲ ኣብ ሰንበል ኣብ ኣስመራ ዝተምሃርክዎ፣ ሓደ ሰብ ኣብ ትሕቲ ቀይዲ ክኣቱ እንከሎ ቅድሚ ዝኾነ ነገር ሰለስተ ነገራት ኣለዋ ዝሕተተን ሰብ እዚ። ጥዕንኡ፣ ኩነታት ጥዕንኡ ማለት እዩ። ዝወስዶ መድሃኒት፣ እንታይ ዓይነት ስራሕ ይሰርሕ፣ ካልእ እውን ኣሎ ሕቶታት። ሕጂ እዚ ኣሎ። ብድሕሪኡ ኣብ ትሕቲ ቀይዲ ምስ ኣተወ ቀጥታ ናብ ቤት ፍርዲ ናይ መርመራ ግዜ ይሕተተሉ ማለት እዩ። ቤት ፍርዲ ሽዑ እቲ ጉዳይ ሪኡ ነቲ ጥርጡር ማለት እዩ፣ ግዜ ክህቦ ድዩ ንፖሊስ ኣይህቦን ድዩ ንፖሊስ ንቤት ፍርዲ ዝምልከት እዩ። ኣኽባር ሕጊ ክሲ ምስርት፣ ብፖሊስ ደረጃ ከዓ፣ ብቤት ፍርዲ ደረጃ ከዓ ክልተ 14 እየን ዝፍቀዳ፣ 28 መዓልቲ ማለት እዩ። 28 መዓልቲ ሰብ ጉዳዩ ተፃርዩ ወይ ናብ ቤት ፍርዲ ቀርብ ወይ ብዋሕስ ወፅ ወይ ድጓና ኸይድ። ሕጂ ዝተምሃርናዮ ሕጊ እዚ ማለት እዩ። እዚኦም ሰባት እዚኣቶም ግን እዚ ኩሉ ነገር ኣይምልከቶምን እዩ፣ እዞም እሱራት ዝረእኽዎም ማለት እዩ። ሕጂ ይመፅእ ሓደ ብረት ዝሓዘ ሓደ በትሪ ዝሓዘ እሱር ሒዞም ይመፁ። ዮናታን ሃፍተ ተኾንካ ሽምካ ዮናታን ሃፍተ ጥራይ ኣብታ ወረቐት ትፀሓፍ። እዚኦም ብመን እዮም ዝመፁ መስለካ? ብወተሃደራዊ ስለያ እንዳ ባዶ ሓሙሽተ ማለት እዩ። ኣብታ ወረቐት ዮናታን ሃፍተ ተፃሒፋ ናይ ሓደራ እሱር ተወዲኣ። እሞ ሕጂ ናይ ሓደራ እሱራት ወይ ናይ ሓደራ እሱር ኢሎም ኣምፂኦምልኩም ሲ እንታይ ትገብሮ ማለት እዩ? እንታይ እዩ እቲ ቀንዲ ናትኩም ስራሕ ኣብዚኣ? እስከ እዚኣ ግለፀለይ። ነዚኦም ሰባት እዚኣቶም ኣብ መዓልቲ ክልተ ግዜ ነሽኖም። ኣብ መዓልቲ ሰለስተ ግዜ መግቢ ይቕረበሎም። ሰለስተ ግዜ? ንግሆ ሰለስተ ግዜ። እቲ ዝነበረ ንሱ ኣነ ዝፈልጦ ክዛረብ ክኽእል ኣለኒ። ንግሆ ሓንቲ ብኬሪ ሻህን ንእሽተይ ግማዕ ቅጫን ትቦም ማለት እዩ። ቀትሪ ብግራማት እዩ ዝምዘን። ዓደስ ብግራማት እዩ፣ እቲ እንጀራ ወዲ ዓከር ገለመለ ኣይደነው ትቕረቦም። ምሸት ከዓ ከምኣ ማለት እዩ። ዝሸንሉ ቦታ ኣብ በረኻ እዮም ዝሸኑ። እቲ በረኻ ሎሚ ንግሆ ንስኻ ዝተማሰኳላ ፅባሕ እቲ ሓደ እዩ ዝማሰጓላ ወይ ናይ ምሸት ሓደ። ብዘይ ንሱ እቲ እማን ሙሉእ መዓልቲ ረሲኑ ስለ ዝውዕል ሰዓት 4 ክትወስዶም ከለኻ ይቃፀሉ እዮም። ሕጂ በዚ እቲ ናይ ንፅህና ወይ ፅሬት ዝበሃል የለን ማለት እዩ። ውሽጢ ቤት ማእሰርቲ ኣይደነ ገሃነመ እሳት እዩ። እንተ ሓሚሞም ወላ ይሙት ንፖሊስ ኣይምልከቶን እዩ። እዚ ነቶም ወታደራዊ ስለያ እዩ ዝምልከቶም ማለት እዩ። ምናልባሽ ከይሕሱ ከባቢ 200፣ 150 እሱራት ኣለዉ። ኣብታ ስኻ ነበርካዮ ቦታ? እወ፣ ኣብቲ ቤት ማእሰርቲ ማለት እዩ። ሕጂ ነጋሲ ሓወይ ከም ዝተረዲእኒ ዘሎ እሱራት የምፁልካ፣ ናትካ ስራሕ በቃ ንዕኦም ምሕላውን ሰለስተ ግዜ ንመዓልቲ ምግቢ ምሃብን ደገ ክወፁ ምፍናውን እያ። ጉዳይ ናይዚኦም ዘፃሪ መን እዩ? ንመን እዩ ዝምልከት? ንጉዳዮም ዝምልከት ቤት ፍርዲ ይምልከቶን እዩ፣ ኣኽባር ሕጊ ይምልከቶን እዩ፣ ፖሊስ እውን ኣይምልከቶን እዩ። ዝምልከቶ ወታደራዊ ስለያ እዞም እንዳ ባዶ ሓሙሽተ ዝብለካ ዘሎ ማለት እዩ። እስከ ነጋሲ ሓወይ ኣብኣ ከለኻ እዞም ባዶ ሓሙሽተ ደጋጊምካ ትጠቕሶም ስለ ዘለኻ እንታይ እዮም? መን እዮም እዚኦም? እንዳ ባዶ ሓሙሽተ ህዝቢ ኤርትራ እውን ምንትን ክፈልጦም መን እዮም ንዝብል ሕቶ እዚኣቶም ቀጥታ ተፀዋዕነት ናቶም ንቤት ፅሕፈት ፕሬሲደንት እዩ። ኣብዚ ኣዛዚ ናይ ባዶ ሓሙሽተ ዮናስ ብፁዕ ኣምላኽ፣ ኮሎኔል ዮናስ ብፁዕ ኣምላኽ፣ ምኽትሉ ሂበል ዝበሃል ሌተናል ኮሎኔል እዩ። ሓንቲ ዓይኑ ስንክልቲ እያ። ዳሕራይ ከም ዝሰማዕኽዎ ከማን መይቱ እዩ። ምምሕዳር ሜጀር ወዲ በርሀ እዩ ዝበሃል። ሓላፊ ናይቶም መርመርቲ ከዓ ካፒተን ብርሃነ ይበሃል ወይ ከዓ ሳጉ ቡሻ እዩ። ቡሻ ገለ እዩ ዝበሃል ሳጉ። ሕጂ ከም ዘለና ሓበሬታ ናይ ስልጣን ዝለዓለ ስልጣን ወሲዱ ኣብ ኣውጋሮ እዩ ዘሎ። ሕጂ ኣብ ትሕቲኡ ከዓ ዋርሳይ ዝበሃል ኣሎ፣ ብርሃነ እዩ ሽሙ ንሱ እውን ምስለኒ። ክድር ዝበሃል ከዓ ካብዞም ናይ ስምር ውድብ ዝኣተዉ ሓደ ማለት እዩ። እዚኦም ቤት ፅሕፈቶም ኣብዚ ንብረ 40 ኮይኑ ኣብቲ ውሽጢ ከተማ ከዓ ብሜጀር ሽሻይ ዝእዘዙ በዓል ብሩለ፣ እዚ ብሩለ ሕጂ ካብቶም ሓደ ገበነኛ እዩ፣ ኣብ ግብፂ ኣለዉ፣ ኣቃሊዐዮ ነይረ ከማን ኣብ ፌስቡክ ናተይ ኣነ። ዝርከቦም እዚኦም እውን ኣብ ከተማ ኣለዉ ማለት እዩ። ሕጂ ለይቲ ሰዓት 1 እዮም ዝመፁ። ሰዓት 1 ለይቲ መፁ፣ ፃዕዳ ወረቐት ሒዞም እዮም ዝመፁ። እቲ ሰብ ወሲዶም በዚ ናይ በዓል ግራት ናይ በዓል ወዲ ለገስ፣ እመን ኣይትእመን ዮናታን፣ ኣለዉ ብህይወቶም ሰባት። ገመድ ኣሲሮም ብገመድ ዝስሕብዎም ብቶዮታ። እንታይ ስለ ዝገበርዎም? ኣይትፈልጦን ኢኻ ንስኻ እቲ ገበኖም። ንዓኻ ኣይምልከተካን እዩ። ንስኻ ከም ፖሊስ ብሓደራ ናይ ሓደራ እዮም። ዝባኖም ተቐሊጡ፣ ሽንቲ እዚ ስጋብ ጫምኦም በስቢሱ እዩ ዝመፅእ። ደቂ ኣንስትዮ ከምኡ። ሕጂ እንታይ ይገብሩ? ኣብቲ ውሽጢ ከም እሱራት ኣምሲሎም ኣባላት ስለያ የእትዉ ነይሮም። መን እንታይ ይዛረብ? ፖሊስ ኮንካ ንስኻ ከ እንታይ ትሕግዞም? እንታይ ተሓባቢርካዮም? ሕጂ ካብቲ ዝነበረ ቀንዲ ፀገማት ናይዞም ሰባት እዚኣቶም ሓደ ናይ ኣእምሮ ሽግር ነይርዎም። ካልኣይ ፍረ ነብሶም ይሓብጥ። ፀጉሪ ናይ ትሽትሾም፣ ፀጉሪ ናይ ብልዕቶም፣ ናይ ኩሉ ኣካላቶም ፌሮ ምስ ኣተዎም ኣይፍትሑን እዮም። ክሸኑ እንከለዉ ንባዕሉ እቲ ፌሮ ኣብ ኢዶም እንከሎ እምኒ ከምዚ ገይሮም ኣዚሮም እዮም ዝማሰጉ ማለት እዩ። ካብቲ ናይ ገሃነመ እሳት ዝረኣኽዎ ኣነ ብህይወተይ፣ ወዲ ሰብሲ ለይቲ ክኸውን ከሎስ ክትዕርፍ ክትድቅስ ኢኻ ትደሊ ኖ። እዞም ሰባት እዚኣቶም ለይቲ ትበሃል ይፀልእዋ ነይሮም። ምክንያቱ እታ ለይቲ ናይ መርመራ ግዜ ስለ ዝኾነት። ውፅኣት ተሓሚሞም፣ ዝኾነ ነገር ተሓሚሞም ደገ ምውፃእ የለን፣ ኣብታ ሸንከለ እዮም ዝሸኑ። ተወሲዶም ብኡ ገይሮም ዝጠፍኡ ኣዲኦም ትቁፀሮም። ኣብ ምቕጥቃጥ ህይወቶም ዝሰኣኑ ንባዕሉ ኣብቲ ሆስፒታል ኣብቲ ሕክምና ኣባላት ስለያ ኣለዉ። ካብቶም ናፃ ደካትር ዝበሃሉ ናይ ህዝቢ ደካትር ማለት እዩ። ምስክር ወረቐት ወይ ወቕዒ ናይ ልቢ ወይ ካንሰር ወይ ገለ ኢሎም እዮም ዝፅሕፍሎም። ናብ ሕክምና ተወሲዶም ወይ ስድራ ቤቶም ሬሳ ተዋሂቡ ግቡእ መርመራ ተገይሩሉ፣ ክልተ ማውት ኣሎ ሕጂ ኣብ ሕጊ ክትሪኦም ከለኻ። እቲ ሓደ ኣማውታ ባህርያዊ እዩ። እቲ ሓደ ኣማውታ ከዓ ኢድ ሰብ ዝሓለፎ እዩ። ሕጂ እዚ ኢድ ሰብ ዝሓለፎ እንድሕር ኮይኑ ሕክምና ብግቡእ መርሚሩ ብንቡር መይቱ ወይ ከዓ ኢድ ሰብ ሓሊፍዎ እዩ ዝብል። እዚኣቶም ግን እንታይ እዮም ዝገብሩ? ብንቡር መይቱ ኢሎም እዮም ፀብፃብ ዝሕልፍዎ። እቲ ሰብ ይቕበር፣ ኣበይ ተቐቢሩ ከማን ኣይትፈልጥን ኢኻ። ክንደይ ብኸምኡ ጠፊኦም እዮም። እዚ ንሕልናይ ኣይተቐበሎን ብሓቂ ክነግረካ። ብጣዕሚ እየ ሾክ ኮይነ። ናብ ቤት ፍርዲ ኣይከዱን እዮም ከም ዝብለካ፣ ምስ ስድራ ቤቶም ኣይራኸቡን እዮም። እዚ ዕጫ እዚ ግን ንደቂ ተባዕትዮ ጥራይ ዘይኮነ ወላ እንተን ደቂ ኣንስትዮ እዩ ክገርመካ። ገሊኣተን ወርሓዊ ናተን ጀፈፍ እንዳበለ እዩ ዝመፅእ። ተዓሚፀን እውን ክኾና ክእላ ንሕና ኣይንፈልጥና። ኣብዚ እዚ ኩነታት እዚ እንከሎ ጎሚዳ ዝበሃል መራሒ ክፍለ ሰራዊት ይመፅእ። እዚ ጎሚዳ መምፅኡ ምኽንያት ኢሳያስ ፍፁም ትካላት ናይ ፀጥታ ኣብ ትሕቲ ቁፅፅሩ ኣብ ዘእተወሉ ግዜ ንሓይልታት ምክልኻል ኤርትራ ከዓ ብንዕኡ ከገልግልዎ ዝኽእሉ ጀነራላት ኣብ ዝመደበሉ ግዜ እዩ ነዚ መደብ እዚ ምፅኡ እሞ ሓይሊ ዕማም ዝበሃል ይቀውም ማለት እዩ። ሕጂ እዚ ሓይሊ ዕማም ካብቲ መጀመርያ ዝገበርዎ ኣብ ምክልኻልን ኣብ ፖሊስን ፖሊስ ኤርትራ ምፍራስ መፅዩ። እዛ ፖሊስ ኤርትራ ምፍራስ መፅዩ ትብላ ዘለኻ ሕጂ ሲ እስከ ምናልባት ቁሩብ ከተብርሃልና፣ ምሕዳስ ማለትካ ድዩ፣ ምቕያር ማለትካ ድዩ፣ እንታይ ማለት እዩ ፖሊስ ኤርትራ ምፍራስ መፅዩ? እቶም ንነዊሕ ዓመታት ኣብ ፖሊስ ዝሰርሑ እንተወሓደ ወላ በቲ ግቡእ ደረጃታት ናይ ፖሊስ ትምህርቲ ወሲዶም ሰልጢኖም ብቑዕ ምስክር ወረቐት ዘለዎም ናይ ሕጊ ክኢላታት ኮይኖም ወላ ኣብቲ ደረጃ እቲ ዘይበፅሑ ኣትሊስት ካብቲ ሓለዋ ሰውራ ዝበሃል ካብኡታት ዝመፁ ግን ቁሩብ ን10 ዓመት ገለ ዝሰርሑ ፖሊስ ኤርትራ እዮም። እቶም ሰባት እዚኣቶም ብጀካ ሓደ ኣመሓዳሪ ናይ ፖሊስ ኣዛዚ ናይ ዞባ ደቡብ ቀይሕ ባሕሪ ሓምድ ኮከል ዝበሃል፣ ካልኦት ናይቶም ሓሙሽተ ዞባታት ተቐይሮም ማለት እዩ። ኣብቲ ግዜ እቲ ናይ ፖሊስ ኣዛዚ ናይ ዞባ ዓንሰባ ሓምድ ወዲ ሼክ ዝበሃል እዩ። ፍሉጥ እዩ ነይሩ። ኣብ ባፅዕ ቅጥቅጥ ገለ ዝብልዎ ከምኡ መቸም ፍሉጥ እዩ። ወዲ ሼክ እዩ ነይሩ። ወዲ ሼክ ብጎሚዳ ዝበሃል መራሒ ክፍለ ሰራዊት ተቐይሩ። ወዲ ዳንኤል፣ ወረደ ዳንኤል ናይ ብሓቂ ካብቶም ፍሉጣት መራሕቲ ብርጌድ ናይ ህዝባዊ ግንባር እዩ። ግን ኣብቲ ብቕዓቱ ክትሪኦ ከለኻ ናይ ፖሊሲ ምስ ህዝቢ ምስራሕ እዩ። ሕጂ ንሱ እውን ኣብ ዞባ ዓንሰባ ነይሩ። ንዕኡ ወዲ ስሑል ዝበሃል ክትክኦ ምስ መፀ ኣብኡ ተገራጭዮም ወዲ ስሑል ንባፅዕ ከይዱ ማለት እዩ። ኣብኡ ዝነበረ ኣዛዚ ወዲ ሸቃ ገለ ዝበሃል ንዑ ቀይርዎ መስለኒ ዘይተጋገ። ንወዲ ዳንኤል ናይ ዕቑር ሰራዊት ዶ ናይ ምልሻ ሓላፊ ክትከውን ኢልካ ኢሎም ነስመራ ወሲዶሞ። ኣብታ ናይ ወዲ ዳንኤል ቦታ ከዓ ካልእ ሰብ ኣምፂኦም። ኣባላት ፖሊስ ኤርትራ፣ ናይ ፖሊስ ኤርትራ ዝነበሩ ናይ ቁጠባ ናይ ካልእ ምስ ኣሜሪካ ርክብ ጌርኩም ኢኹም፣ ኮምፒውተር ወሲድኩም ኢኹም ተባሂሎም ዳርጋ ብምልኦም እቶም ፍሪ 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 ዝበሉ ኣበይ ኣሲሮሞም መስለካ? ውጩ ሓንቲ ጋንታ ገይሩ ኣብ ማይ ሳርዋ ኣሲሮም። ሕጂ እቲ ዕላማ እንታይ እዩ ነይሩ? መጨረሻ ወዲ ሰሎሞን ናይ 72 ሓላፊ ስለ ዝነበረ ናይ ስለያ፣ እዚኣቶም ከዓ ካብኡታት ዝመፁ እዮም። ተረዲእካ ኣሎ? ሕጂ እዚኦም ንምብታኽ እዩ እቲ መደብ። እሞ እዚ ደኣ ኣብ ነንሕድሕዲኦም ዝካየድ ዘሎ ፀገም እንዲ። እወ፣ ግን ኣብ ነንሕድሕዲኦም ዘይኮነ እዞም ሰባት እዚኣቶም ናይ ወዲ ሰሎሞን ደገፍቲ ድዮም ክኾኑ ኣይክኾኑን ኣይፈለጥናን ንሕና። ተረዲእካ ኣሎ? ኢሳያስ ግን እቶም ኩሎም ርክብ ኣለዎም ዝበሎም፣ ምስ ወዲ ሰሎሞን ርክብ ክህልዎም ይኽእል እዩ ዝበሎም ሰባት ነዚኣቶም እዮም ከጥፍኦም ኣጥፊኦሞም ማለት እዩ። ሕጂ ሙሳ ረብዓ ተኣልዩ መን መፅዩ? ውጩ። ውጩ ሲ ኣምር ናይ ሕጊ እንድሕር ኣለዎ ኮይኑስ ሰማን ሃገርካስ እግዚኣብሔር ምስክርስ እንታይ ውጩ ናይ ሕጊ ኣለዎ? ግን ኣብኣ ውጩ ምፅኡ ነቶም ዘየድልዎም ምስ ወዲ ሰሎሙን ርክብ ክህልዎም ይኽእል እዩ ዝበሃሉ ሰባት ንምምሎም ገሊኦም ኣደስኪሎሞም ገሊኦም ኣሲሮሞም ማለት እዩ። እዚ ጎሚዳ መፂኡ ብተሰነይ ኣኼባ ገብረልና። እንታይ የብለና ኣብ ኣኼባ? ድሕሪ ሕጂ ንሕና ብለና ናፅነት ዘምፃናዮ እኳ ብሕጊ ብዓንቀፅ ኣይኮናን ብለና። ገሪምና ንሕና ተበልካስ ካብ ሕጂ ንኔው ሓለፍትኹም ዝበልኹም ስምዑ። እዚ እንታይ እዩ? እቲ ሕጋዊ ዝበሃል ኣሰራርሓ ናይ ፍትሒ ዓንዩ ማለት እዩ። ንሶም ከመን ዝበሎም ክሰርሑ እዮም? ኢሳያስ ዝበሎም ክሰርሑ እዮም። ተረዲእካ ኣሎ? በዚኣ ኣኽባር ሕጊ 98 ኣብቲ ፈለማ ዝተወዛዕናሉ ይዝከረኒ ብሓቂ ማለት ክዛረብ ስለ ዝደለኹ እየ ዮናታን ሓወይ። እወ፣ ኖ ኖ፣ ፊል ፍሪ። እወ፣ ይመፁ ነይሮም፣ ኣኽበርቲ ሕጊ ይመፁ ነይሮም። መፂኦም ቤት ማእሰርቲ ይርእዩ ነይሮም ኣብ ተኾምቢያ። ጆርጆ ዝበሃል ነይሩ ኣኽባር ሕጊ፣ እቲ ዘይተጋግየ ሽሙ፣ ገሬ ዝበሃል እውን ዳኛ ነይሩ። መፂኦም ይርእዩ ነይሮም፣ እዚ ቀሪቡ ድዩ ንቤት ፍርዲ ኣይቀረበን መዝገብ ገለ ርእዩ ነይሮም ማለት እዩ። ካብዛ እዋን እዚኣ ግን ኩሉ ነገር ፈሪሱ ፈሪሱ፣ ንሕና ንባዕልና ግዳይ ኮይና። ነጋሲ ሓወይ፣ ሕጂ ግዳያት ኮይንና ክትብለኒ ከለኻሲ ንዓኻትኩም ደኣ እሞ እንታይ ጎድለኩም? ኣይነበረኩም ኣይጠፋእኩም፣ ወላ ሓንቲ ሓለውቲ ጥራሕ ኢኹም ነርኩም ኖ? ንሕና ግዳይ ዝኾንናዮ ካብ መሰረቱ እዩ። ካብ መሰረቱ ናይ ነገር ብቁዕ ስልጠና ተዋሂቡና ኣይኮናን ናብቲ ፖሊስ ኣቲና። ተረዲእካ ኣሎ? ካልኣይ ነገር እቶም ኣብቲ ፖሊስ ዝፀንሑና ንባዕሉ እቶም ኣዘዝቲ ዝበሃሉ ዘለውን ከም ወለድና ኮይኖም እዮም ንዓና ኣብነት ኮይኖም ክመርሑናን ከኣልዩናን፣ ተካእቲ እውን ንኸውን ንሕና ኢና፣ ካልእ ካብ ሰማይ ከምፅኡ ይኮኑ። ንባዕሎም ግን ነቲ ሕጊ ዘይክተሉ ሰባት እዮም። ንኣብነት ዮናታን፣ ፅብቕቲ ቆልዓ ሒዝካ እንድሕር ርኢካ ኣብቲ ባር እሞ እንድሕር ደልይዋ ምሳኻ እንድሕር ተባኢሱ እንዳጎየ መፂኡ ንመደበር ከም ዝኣመሰለ ኣምፂኹም እሰርዎ ብል። ንሕና መፀካ ኢና፣ እንታይ ገይረ ክትብለና ኢኻ ንስኻ? ተኣዚዝና ኢና። ክትበኣስ ኢኻ ምሳና። ኣብ ጎነፅ ክንኣቱ ኢና። ኣብ ብልያርዶ እንታይ እሞ ክብለካ፣ ግዳያት ኮይንና ሕጂ ንሕና ኣብዚ። ሕጂ ብድሕሪ እዚ ፖሊስ ኤርትራ ምፍራሱ ጠቕላላ እቲ ስልጣን ኣብ ኢድ መን ኣትዩ መስለካ? ኣብ ኢድ ሓይልታት ምክልኻል ኤርትራ እዩ ኣትዩ። ብካልእ ኣዘራርባ ወታደራዊ መንግስቲ። ሕጂ ወታደራዊ መንግስቲ እንድሕር ኮይኑ ከዓ ክትዛረብ ኣይትኽእልን ኢኻ። ተባሃልካያ ጥራይ ኢኻ ትገብር። እወ፣ ትእዛዝ መፀካ። ትፍፅም ትእዛዝ። ሕጂ ኣብቲ ግዜ እቲ ዝገርም ኣብ ከባቢ ክልተ ቦታ ማለት እዩ። ኣብ ሓደ በዓል ግድር መከሰራት ዝበሃል፣ ካልኣይ ከዓ በዚ መንገዲ ጎሉጅ እዞም ረሻይዳ ውዕውዕ ሸቐጥ ገይሮም ማለት እዩ። ሕጂ እዚ ሸቐጥ እዚ እንታይ እዩ ተበልካ፣ ጣፍ፣ ዘይቲ፣ ዕለቱ ፍሉጥ ድዩ ኣይፍሉጥን ኣይፍለጥን እዩ። መሳኪን ኤርትራውያን ከዓ ካብ ኣስመራ፣ ካብ ኮታ፣ ካብ ኩሉ ከባቢ ወርቀን ሸይጠን፣ ደቂ ኣንስቲ ስውኣት፣ ኣንስቲ ኣገልግሎት፣ ኣንስቲ ተጋደልቲ ኣብኡ መፅአን ንገዝኣ ኣብቲ ብሎኮ የሕድግወን። ኣብኡ ክበኽያ ውዕላ። መን እዩ ዝሕድግ? ጉምሩክ የሕድግዎም ማለት እዩ። ኣብዚ ቀንዲ ተዋሳኣይ እቲ ስርዓት እኳ ተኾነ ግን ብመንገዲ ተኽለ ማንጁስ እዩ ዝካየድ ነይሩ። ተኽለ ማንጁስ ምስ ራሻይዳ ጥቡቕ ዝምድና ዝነበሮ፣ ኣብቲ ናይ ሆማን ትራፊክ ንባዕሉ ዓብዪ ኢድ ዘለዎ እዩ ተኽለ ማንጁስ። ናይ ሰራዊት ኣዘዝቲ ንሶም እውን ናይ ገዛእ ርእሶም ስልጣን ኣለዎም፣ ድላዮም ገብሩ ኣብቲ ዶባት ማለት እዩ። ሕጂ እዚ ንዓይ ቅሳነት ከሊእኒ ብሓቂ። إذاعة إرينا، صوت مستقل لإريتريا. እሞ ሕጂ ቅሳነት ስለ ዝኸልኣካ፣ ውሽጥኻ ረብሸካ ስለ ዘሎ ውሒጥካዮ ዲኻ ስቕ ትብል ዋላ ምስቶም ከማኻ መሳርሕትኻ ፖላይስ ተዕልልሉ ወይ ትዛረብሉ ወይ እንታይ ኢና ንርኢ ዘለና ወይ ገለ ናይ ድንጋፀ ምልክት ኣብቶም ብፆትካ ትርኢ ነርካ ዶ? ኣትሊስት ትዘራረብሉ ነርኩም ዶ? እወ፣ ሕጂ ኣነ ክዕለል እንከለኹ ምናልባሽ ወይ ጉርሒ ስለ ዘይነበረኒ ወይ ግርህነት ወይ ገለ ክኸውን ይኽእል እዩ፣ ተረዲእካ? እወ። ሓቂ ዘረባ ትሕሽካ ፈራህ ኣይነበርኩን። ብትኽክል ፈራህ ኣይነበርኩን። ሕጂ እቶም ካልኦት ግን፣ ንቕሓት እውን ወሳኒ እዩ። ንቕሓት፣ ደረጃ ንቕሓት ናትካ ሲ ኣበየናይ ደረጃ እዩ? እንታይ ኢኻ ትርኢ ዘለኻ? ዝካየድ ዘሎ ከም ግቡእን ንቡርን ጌርካ ዲኻ ትወስዶስ ወይ ካብ ንቡር ወፃኢ፣ ካብ ሕጊ ወፃኢ ዝፍፀም ዘሎ ክትብል ክትክእል ኣለካ። ሕጂ ከምኡ ዘመዛዝኑ ነይሮም ድዮም? ንቕሓት ዘለዎም ካበይ ከባቢ እዩ መፂኡ ዝበሃል ነገር ኣሎ ማለት እዩ። ኤኒወይ፣ ረሻዳ ከም ድላዮም ይኣትዉ ወፁ፣ ተሰነይ ዓሊግድር ሸቐጣት የምፅኡ፣ ንዓኣቶም ፍቑድ እዩ። ኣየኦም ከዓ መን እዩ ርቴልካ ንተኽለ ማንጁስ ማለት እዩ። ብሸነኽ ናይ ሰራዊት ኣብቲ ዶባት ንብረት ሒዞም ዝኣትዉ ኣለዉ፣ ሰብ ኣግማል ሸቃጦ ካብ በዓል ላፋ ካልእ ከባቢታት ማለት እዩ። እዚኦም ነቲ ንብረት ይሕዲጎም፣ በዓሎም ሸይጦም ይሰኽርሉ፣ ይሽርሙጥሉ ገለ ነይሮም ማለት እዩ። ኣብኡ ዝነበራ ናይ 161 ኮይነን ናይ ሳልሳይ ክፍለ ሰራዊት ሓደ ካብኦም ዝዝክሮ፣ ናይ ካልኣይ ብርጌድ ሓላፊ ዝነበረ እቲ ዘይተጋገ ገዛኢ ዝበሃል ማለት እዩ። ኣብዚ ኩነታት እንዳሃለና እንኮለና፣ ኣብርሃም ዝበሃል ናይ ስለያ ወዲ ንሓደ ቆልዓ ክሳዱ ሰይሩ ይቆትሎ ማለት እዩ። እዚ ቆልዓ እዚ መንእሰይ እዩ ነይሩ። ካበይ እዩ ንብረት ሒዙ መፂኡ መስለካ? ካብ ላፋ ዝበሃል ቦታ። ሕጂ ካብ ላፋ ምስ መፀ ይሕዝዎ፣ ሸበጥ፣ ቁርብተይ ጊኔ ናይ ሱዳን ገለ እዩ ነይሩ ምስኡ። ተሓዝቲ ዘይተጋገ ሕጂ ኣብ ሆላንድ ኣሎ፣ ገሊፀዮ እውን ስለ ዝኾንኩ ዘረባ እዚ ዮናታን ሓወይ ፀገም የብሉን፣ ብሂወት ኣሎ። ይብራህ ደስታ ዝበሃል እዩ። ሕጂ ኣብ ሆላንድ ኣሎ። ምስ ይብራህ ኣብ ተኾምቢያ ኢና ንፋለጥ። ፅቡቅ ርክብ ነይርና። ሕጂ ኣጋጣሚ ይብራህ ተሪር፣ ቁኑዕ እዩ ብሓቂ በቲ ናተይ ሚዛን ማለት እዩ። ኤኒወይ እዚ ወዲ ምስ ሓዝዎ ንመን የረክብዎ? ንኣብርሃም። ኣብርሃም እንታይ ይብሎ ንዚ ወዲ? ኪድ ታሴራ ናይ ኣቦኻ ሒዝካ ምፃእ በሎ። እዚ ወዲ ከይዱ ነቡኡ ይስእኖ እሞ ይምለስ ናብኦም። ይምለስ፣ ኣቦይ ስኢነ ይብሎ። ሕጂ ኣብርሃም እንታይ ይገብር? ዝፍቀደንን ዘይፍቀደንን ከ ኣግማል ኣለዋ፣ ኮንትሮባንዳ ሒዘን ንሱዳን ዝኣትዋ። ይብራህ ዝርከቦም ሰባት እንታይ ይብሎም? ንዘን ኣግማል ንሱዳን ኣፋንዎን ተፈቒድዎን ይብሎም ማለት እዩ። እዚኣቶም ሕራይ ኢሎም ምስ ከዱ ኣብርሃም ነዚ ወዲ ክሳዱ ሰይሩ፣ ኣብቲ ከባቢ ናይ ፈሓም መፍሓሚ ጎዳጉድ ኣሎ። ኣብኡ ክቀብሮ እንከሎ በዓል ይብራህ ከዓ ናይ ነገር ስለያ በታ ዝኸድዋ ዘይኮኑ ተመሊሶም በቲ ክምለሱ ክቀብሮ ፀኒሕዎም ማለት እዩ። እንታይ ትገብር ኣለኻ ምስ በሎ፣ እዚ ካብ እንዳ ብሪጌድ መልእኽቲ መፂና እዩ፣ ኣፀግዕዎ ኢሎም ይብሎ ማለት እዩ። ኤኒወይ ኣበይ እታ ወረቐት ይብሎ፣ ወረቐት ኣብ ሳንጣ ኣላ ይብሎ። መቸም ኣብ ሳንጣ ወረቐት የላ ገለ የላ። ናብዚ ገዛኢ ዝበሃል መራሒ ብሪጌድ ይኸይድ። እቲ ገዛኢ እንታይ ይብሎ? እንድሕር ተዛሪብካ ቃል ተውፂኻ ሽጉጥ ገይረ ፋሕ ከብለካ ይብሎ ማለት እዩ። ይብራህ፣ ይብራህ ብሂወት ኣሎ። ኣብ ሆላንድ ክትረኽቦ ትኽእል ኢኻ። መቸም ክንደይ ክርክር ተኻይዱ፣ ስጋብ እንዳ ክፍለ ሰራዊት በፂሖም፣ ኣብ መጨረሻ ጉዳይ ናብ መን ይኸይድ? ናብ ስለያን ናብ ፖሊስን። ይብራህ መፂኡ ይእሰር ምሳና። ኣብኡ ንራኸብ። እንታይ እቲ ጉዳይ ኩሉ ይዕለኒ። ነዚ ኣብርሃም ዝበሃል ዘሎ መራሒ በጠሎኒ ከዓ ናይቲ ስለያ ዝነበረ ንሱ እውን ይእሰር። እቲ ሬሳ ቀይሮሞ ካብቲ ቦታ ክገርመካ ሕጂ። ኣነ የፀልሙኒ ኣለዉ እምበር ኣይቀተልኩን ሰብ ምስ በለ ነዞም ርኢና ዝበሃሉ ዘለዉ ሒዞሞም ይኸዱ። ካብ ፖሊስን ካብ ስለያን ዘለዎም ማለት እዩ። ተፈተሽካ ሬሳ የለን፣ ግን ፖሊስ እንታይ ይብሉ? ኣሰር ናይ ባዴላ ኣሎ፣ እዚ ክምርመር ኣለዎ ምስ ተባሃለ ኣብርሃም ይምርመር፣ ይኣምን፣ ቀቲለ ይብል። ትፈልጥ፣ ኣስመራ ምስ ከዱስ ነቲ ኣብርሃም ፈቲሖሞ። እቲ ወዲ ብኣጠፊኡ ተሪፉ ኣሎ ማለት እዩ። በዚ ኣጋጣሚ ስድራ ቤቱ እውን እንተለዎ ኮይኑ እዚ ወዲ፣ ፅቡቅ እዩ፣ ቀይሕ መስቀል ክፈልጥ ፅቡቅ እዩ። ስለዚ ሕጂ ኣብቲ ከባቢ ቀተልቲ፣ ዘመትቲ ምስ ራሻይዳ ኮይኖም ተሓባቢሮም ዝሰርሑ ካብ ትግራይ ንሲቪል ሰባት ብረት ዕጢቖም ካብ ትግራይ ኣሓ ሒዞም ይመፁ። ንኣብነት 10 እንድሕር ኣምፂኻ እተን ክልተ ንዓኻ ቡኻ እተን ሸሞንተ ንዖም ወስድዎም። እዚኦም መን እዮም? እንዳ ባዳ ሓሙሽተ እንዳ ዮናስ ማለት ትምስለያ። ሕጂ ኣብዚ ከባቢ ዝነበሩ በዓል ወዲ ዓምና ዝበሃሉ ኣለዉ፣ በዓል ፍፁም ለኒን ዝበሃል ኣሎ፣ በዓል ግርማይ ሳሮኽ ክትንትነልካ ኣይክእልን። ሕጂ እቲ ከባቢ ናይ ማፍያ ኮይኑ ማለት እዩ። እዚ ስራሕ እዚ ግን ኩሉ መንግስቲ ዝፈልጦ እዩ። ኦፍኮርስ ኩሉ ፈልጥ። ሕጂ ኣነ ካብኡ ንሻምብቆ ኸይድ። ኣብ ሻምብቆ ዳርጋ ሓፈሻዊ እቶም ኣዘዝቲ ናይ ፖሊሲ፣ ሶሪ፣ ንግሆ ኣብቲ ቤት ፅሕፈቶም ዘይኮንካስ ኣብቲ ገዝኦም መደቀሲኦም ዘይኮንካስ ኣብቲ ቤት ፅሕፈቶም ተኣቲኻስ ዘይተወልወለ ባር ይጨኑ እቲ ቤት ፅሕፈት። ዘይተወልወለ እንታይ? ባር። ኣሃ፣ ኦኬ። ተረዲእካል? እወ። ካብቲ ዓንተወይ ሓደ ዝበልኩኻ ንሕና ክንክተሎ ዝግባኣና ኣብነት ዲሲፕሊን ሲ፣ ፖሊስ እንታይ እዩ ዝብለካ? ንግሆ ተሲእኻ ነብስኻ ተሓፂብካ፣ ፅሩይ ሚሊታሪኻ ተኸዲንካ፣ ጭሕምኻ ተላፂኻ፣ ኩሉ ኮታ እቲ ፕሮቶኮል ጌርካ ሲ ምክትታል ተገይርልካ ኢኻ ኣብ ስራሕኻ ትወፍር። ሕጂ ነዚ ዝገብር ከመን እዩ? እቲ ሓላፊ ገበን ምክልኻል እዩ። ነቲ ሓላፊ ገበን ምክልኻል ከዝእዞ መን እዩ? እቲ ኣዛዚ መደበር እዩ። ሚሊታሪ ትበሃል ተኸዲኖም ኣይፈልጡን እዮም ክገርመካ። ኣነ ኣብቲ ኣስመራ ኣይፈልጥን እየ፣ እቲ ዝነበርኩዎ ከባቢ ግን የለን ሚሊታሪ። በቃ ወላ ሓንቲ ማለት ሰብ ንዕኦም ሲ ጠለቤዱ እዚ ዕንቁርዖብ እዚ ጎብየ ገለመለ ሓሪዶም ስለ ዝበልዕዎ ጠቕሙ ኣለዎም። ሰብ ግን ኣብ ቅድሚኦም ሰብ ኣይኮነን ክትፈልጥ ዘለካ። ኤኒወይ እታ ናይ ሻምብቆ ምስ ከድኩ ወዲ ግርማይ ዝበሃል ኣብኣ ፀንሓኒ ካፒተን ኣዛዚ መደበር። ንሱ ከዓ 24 ኣዋርስ ጫርማ እዩ። የለን ኣብቲ ቤት ፅሕፈት። ሓንቲ ግን ረሲዐልካ ብዙሕ ግዜ ጠቐስኳ ስለ ዝኾነት ወላ ኣብ ፓልቶክ ወላ ኣብ ካልእ፣ በዚ ኣጋጣሚ እውን ዝፈልጥ ኣካል እንተሎ ኮይኑ ስድራ ቤት ብቐፃሊ ዝሓተሉ፣ ኣፈወርቂ ገረዝግሄር ዝበሃል ንዓይ ብዕድመ ዓብየኒ እዩ። ኣብ ሱዳን ግን ምሳና ዝነበረ እዩ። እዚ ወዲ እዚ መእሰሪኡ ምኽንያት ብትኽክል እዚኣ ክብለካ ኣይክእልን እየ፣ ግን ብሓደራ ወተሃደራዊ ስለያ ምሳና ኣስርዎ። ይኣስርዎ፣ ንሳቶም ከዓ ወስድዎ። ሓዉ ሽዑ ካብ ፖርት ሱዳን መፅእ፣ ሓዉ ፍቕረ ዝበሃል መንግስተ ሰማይ ዋርሶ መይቱ እዩ። ሓዉ መፅእ፣ ብኩሉ ፈቲኑ ሓቲቱ ኮታ፣ ኣብ መጨረሻ ንዓይ ይረኽበኒ ማለት እዩ። ስማ እንዶ ነጋሲ፣ ኣፈወርቂ ሪኢኻ ትፈልጥ? ኣፈወርቂ ኣብዚኣ ምሳና ነይሩ፣ እታ ዝበልኩኻ እታ ግርህነት ማለት እየ። ኣብዚኣ ምሳና ነይሩ ተኣሲሩ፣ ካብዚኣ ግን ወሲዶሞ። መን ወሲዱ? ወታደራዊ ስለያ። ዋ፣ እሞ ተካይደኒ ብለኒ። እወ የካይደካ። ትኺልና ኣብታ እንዳ ስለያ ንኸይድ። እዚ ብርሃነ ዝበሃል ኣብዚ ኣለካ መዝገብ፣ ኣብዚ ፈትሽዎ ሽሙ ብለና ማለት እዩ። ሕጂ እዚ እንታይ ማለት እዩ? እታ መዝገብ ሲ ፌክ ከም ምዃና ክትፈልጥ ኣለካ። ናይ ፌክ መዝገብ። ሕጂ ኣነ ከዓ ብሎ፣ ዋ፣ እሞ ኣነስ፣ ንሕናስ ናህና ስራሕ ኣይኮነ፣ ሓደ እኮ ኢና ነጋሲ፣ ገለ ብለኒ ማለት እዩ። ኖ፣ ንስኻትኩም ስለያ፣ ኣነ ፖሊስ እየ፣ ንስኻትኩም ስለያ፣ ዝሓውና ከዓ ጋሻ ይብሎ። ኖ፣ ኖ፣ ደሓን፣ ደሓን፣ ፀገም ኣይኮነን፣ ኩላ ንሓንቲ ሃገርና ንሰርሕ ኢሉ እታ መዝገብ ህበና። ኣብኡ ኣፈወርቂ የለን። እንታይ ይብለና እሞ ይብሎ ከዓ ኣነ፣ ብርሃነ ኣብዚስ ኣፈወርቂ የለን ይብሎ። እሞ ኣብዚ እንድሕር ዘየሎ ሲ የለን ከዓ ምሳና ነጋሲ ይብለን ማለት እዩ። ዋ፣ በዓል ክስቶ ክስቶ ምሳና ተኣሲሩ ነይሩ፣ በዓል ክስቶ ክስቶ መፂኦም ወሲዶሞ ብሎ ሓውኻ። ወዲ ዓይኑ በርበረ ቀይር። ሕጂ እዚ ፍቕረ እግረ ይረግፀኒ ማለት እዩ። እሞ ኣብዚ እንድሕር ዘየለ የለን፣ ንዓና ኣይተጫነቐና ብለኒ፣ ሕራይ ገለ ንብሎ፣ ንወፅእ ደገ፣ ኣንታ ነጋሲ ሓወይ ንዓኻ ከጥፍኡኻ ብለኒ ማለት እዩ። ቁሩብ ሽዑ ተሰሚዕኒ። እዋ፣ እንታይ እዚ ዘረባ እዩ ገለ ማለት ኢለ፣ ወዲ ይኸይድ መይቱ ከማን መንግስተ ሰማይ ዋርሶ። እዚ ኣፈወርቂ ኣብዚኣ ኣትዩ ኣይበሃልን ሕጂ ክትፈልጥ ዘለካ። ብሃገሩ ጠፊኡ ማለት እዩ። ሻምበቆ ኣብኣ ነይረ። ካብ ሻምበቆ ብዙሕ ኣይገበርኩን፣ መቐርካ ከይድ ማለት እዩ። ኣብ መቐርካ እውን ብዙሕ ኣይገበርኩን። ንዞባ ዓንሰባ ቅየር፣ በዚ ገለብ ዝበሃል ቦታ መሬት ናይ መንሳዕ ማለት እዩ፣ ኣብኡ ከይድ። ኣብኡ ገለ ኣዋርሕ ሰራሕኹ፣ ንኸረን ተሳሒበ መፅእ። ሕጂ ንኸረን ዝመፃኸሉ ግዜ ካብ ዝተፈላለየ ከባቢታት ከዓ ካልኦት ፖሊስ ተሳሒቦም መፅኦም። ናብ ከረን? እወ፣ ንኸረን ማለት እዩ። ሽዑ ካብ 97 ክሳብ 2005። ክገርመካ እዚ ኩሉ ዓመታት ሓንቲ መዓልቲ ኮርስ ትበሃል ወሲድና ኣይንፈልጥና። ካብዚ ዝበለ ኮርስ እንታይ ደሊኻ፣ እዚ ኩሉ ትሪኦን ትመሃሮን ዘለኻ? ኖ፣ ዝብለካ ዘለኹ ማለት ሲ ዝመሃሮ ዘለኹስ ክፍኣት እዩ። ሕጂ ናይ ሕጊ ከም ግቡእ ሲ ኣብዚ ውሽጢ ዓመታት እዚ ኮርሳት ክንወስድ ይግብኣና። ተረዲእካ? ኮርስ ዝበሃል ግን የለን። ኮብላልኻ ኣይነበርኩን ክገርመካ። ኣይኩብልን ነይረ፣ ብቕዕና ክዛረበካ ማለት እዩ። ሕጂ ንዝተዋህበኒ ስራሕ ኻ ብዕቱብ እየ ዝሰርሕ ነይረ። ከረን ምስ መፃና ኣብ ሓደ ቪላ የቐምጡና ማለት እዩ፣ ኣብዚ መጋርሕ ዝበሃል ቦታ። ሕጂ እንታይ እዩ እቲ ስራሕ ተበልካ፣ ፀጥታ ናይ ፖሊስ ማለት እዩ። በራኺ ሃይለ ዝበሃል ናይ እንዳ 11 ድዩ 12 ክፍለ ሰራዊት ዝነበረ፣ ንሱ እውን ብካልእ ኣርእስቲ ኣለዎ፣ ምስኡ ዘራኽበና ኩነታት ነይሩ እዩ። ናይ ቤተሰብ ብቤተሰብ ዓይነት ኣሰራርሓ ኣብ ኤርትራ የለን ይብሉኻ። ሓሶት። ኣሎን ፈረቓ፣ ኣሎን ፈረቓን። በዓል ስልጣን እንተለካ ኮይኑ ትወፅእ፣ በዓል ስልጣን እንተዘይብልካ ከዓ ትጠፍእ። ገንዘብ ተለካ ትወፅእ፣ ገንዘብ ዘይብልካ ትጠፍእ። ኤኒወይ ንሱ እዩ ነይሩ። ኣብ ፖሊስ ኤርትራ ናይ ደረቕን ካልማልእን ሓላፊ ገበን መርመራ ዝነበረ ናይ ፖሊስ ኤርትራ ገሬ ችፓ ዝበሃል እውን ኣብኡ ናይ ዞባ መሓዳሪ ኢሎም ኣምፂኦሞ ገርመካ። ናይ ፖሊስ ናይ ዞባ ገይሮም ኣምፂኦሞ። ሕጂ ካብቲ ቦታ እታ ኣጂብ ትበሃል ሲ የዕንዮማ፣ ክዕንዋ ስለ ዝደለዩ ማለት እዩ። ብእልፊ ደንቆሮ ወዲ ደንቆሮ እዮም መሊኦማ። ሕጂ ምምሕዳር ናይቲ ቦታ ናይ ፖሊስ ዝነበረ ከዓ ሕጂ ተኣሲሩ ኣሎ ምዞም ናይ ወዲ ዓሊ፣ ኮሎኔል ሰሊም ዝበሃል። 24 ሰዓት መስተ እዩ። ንሱ እዩ ነይሩ። ሕጂ እንታይ ይብሉና፣ ኣብታ ቪላ ምስ ኣተና ጎራብትና ከዓ ሲቪል እዮም ገርመካ። ሕጂ ክብሮም ዝበሃል ናይ እንዳ ስኒ ሓኪም ገዲም ተጋዳላይ ጎረቤትና እዩ። ሕጂ ቁጠባ ኢና ትብል ካልእ ክተመኽኒ ኣለካ። ስራሕና እንታይ እዩ ተበልካ፣ ፀጥታ ናይ ፖሊስ። ኣራይ ፀጥታ ናይ ፖሊስ እዛ እንታይ እዩ ስራሕ ተበልካ፣ እንታይ ተማሂርና ፀጥታ ንከው? ሕጂ ሓንቲ ኣላ፣ ንሳቶም ወላ እዞም ደገፍቶም ክትሪኦም ከለካ ማዕረ ኢሳያስ ኮይኑ ዝስምዖም ወይ ከዓ ናይቲ ሃገር በቃ ሕሉፋት ኮይኖም ዝስምዖም እንታይ እዮም ዝመልኡኻ? ውድባዊ እምነትኩም፣ እታ ውድባዊ እምነት ሕጂ ኣገልጋሊ ናይቲ ስርዓት ትኸውን ዲኻ ኣይትኸውን? ካልእ ውድብ የብላ ገለ የብላ፣ ንስኻስ ባርያ ናይቲ ስርዓት ብቑዕ ዲኻ ባርያ ክትከውን ነቲ ስርዓት? ብዓብዩ ከዓ ናይ ኢሳያስ ኣገልጋሊ ማለት እዩ። እታ ስልጣን ናይ ኢሳያስ ክትሕሉ ትኽእል ሰብ ዲኻ ኣይኮንካ? እዚኣ ሕጂ እታ ውድባዊ እምነት ትበሃል ሓንቲ ማለት እዩ። ካልኣይ እንታይ ኢልና ኣብቲ ኣኼባ፣ ህዝብን ሃገርን ንነዊሕ ዓመታት ዝሰራሕኹም ተመክሮ ዘለኩም ህዝብን ሃገርን ኣሚኑ ዘቐመጠኩም። ህዝቢ ንዓናስ እንታይ ይፈልጠናስ? እንታይ ይፈልጠና ህዝቢ ኤርትራ? ንሕናሲ ኣይናይ ብሕጊ ኣይናይ ብቁም ነገር፣ ብእውነት እየ ዝብለካ ዘለኹ። ቆፀራ ተገይሩ ሲ ብሎሚ ፅባሕ ሰብ ትንፋሱ እኳ እዩ ዝመልኦ። ኣብ ከተማ ረኺቦም ነቲ ሰብ ንዓስ ከተወሓስካዮ ሰብ ኣይተምፅኦን ዲኻ ይብልዎ። ሽዑ ንሱ ከዓ እቲ ሰብ እዚኣ ሻሂ ኣንስትዮ ኣብኣ ከብዶም መልኡ። ካብ ድኳን ከይዶም ካብ ሃፍታማት ከይዶም ኮራፕሽን የለን ኣብ ኤርትራ ይበሃል ኣሎም ፈረቓን። ኮራፕሽን መልክዑ ዝተቐየረ እንታይ እዮም ዝገብሩ እቶም ሓለፍቲ? ኣለቃሓና ብልዎ ንሓደ በዓል ድኳን። ምስ ኣለቅሖም እቲ ገንዘብ ኣይመልስዎን እዮም። ብኡ ገይሩ ሬሳ ኮይኑ እቲ ገንዘብ ማለት እዩ። ናይ ኤግዚቢት ገንዘብ፣ ኤግዚቢት ወርቂ ኣሎ፣ ገንዘብ ኣሎ፣ ገለመለ ሸይጦም እኳ እዮም ዝበልዕዎ፣ ትፈልጥ ኢኻ። ሕጂ ህዝብን ሃገርን ክብለና እንከሎ ሲ ንህዝብን ሃገርን ንሕናስ ጨቂናዮ እምበር እንታይ ኣርሂናሉ ኢና እሞ? እዚ ግን ካብቲ ሓደ ፕሮፓጋንዳ ናቶም እዩ ማለት እዩ። ተካእቲ ናይዛ ሃገር ከዓ ንስኻትኩም ኢኹም። ሕጂ ኣብዚ እንታይ ኢኻ ሕጂ ንስኻ ንዓኻ ዝስምዓካ፣ ፍናን ዝስምዓካ፣ በቃ ሙሉእ ስልጣን ኣብ ኢድካ እዩ። መን ከማይ? እወ፣ ሕጂ ዳሕራይ ምስ ግዜ ጸኒሑ ምስኡ ዝመጽእ ኣሎ። እተን ሰለስተ ነገራት ከ ኣለዋ ኣብኡ፣ ገንዘብ፣ ስልጣን፣ ጓል ኣንስተይቲ። ደለኻያ ጓል ድላይካ ትገብራ፣ ዝሓተካ ሰብ የለን። ገንዘብ ኣለካ፣ ስልጣን ከ ኣለካ። ትሰክር፣ ትበልዕ፣ ትሰቲ፣ ዝደለኻያ ትዕምፅ፣ ሓታቲ የብልካ። እቲ ንስኻ ጥራይ ነቲ ስርዓት ከመይ ጌርካ ትሕልዎ። ሕጂ ኣብዚ እንኮለና ንግሆ ስእሊ ኣብቲ ጣውላ እዩ ዝዝርግሓልካ ወይ ኣሽማጥ የህቡኻ። ኣብዚ በዓል ኣስማጥ ገለ ዝበሃል ከባቢታት ኣሎ። ኣብኡ ከይድካ ናይ እዝኒ ኢኻ ትኸውን። ሕጂ ኣነ ሰለስተ ቋንቋ እየ ዝዛረብ። ትግርኛ ቋንቋ ኣደ እዩ። ዓረብ ተማሂረ እየ። ትግረ፣ እዚ ሰለስተ ቋንቋስ ቋንቋ ኣደይ ማለት እዩ። ሕጂ ኣነ ብጣዕሚ ብቕንዕና ክዛረበካ ለቢመ ልቢ ገይረ ክብል እኽእል ሽዑ ማለት እዩ። ሕጂ ካብኡ ናብ ምንታይ እዮም ክእትዉኻ? ናብ ምቕጥቃጥ፣ ናብ ምቕታል፣ ናብ ኩሉ እቲ ዝተባህለካ ነገር ክተተግብር ማለት እዩ። ሓንሳብ ምስ ኣተኻዮ ከዓ ዘይትፈልጦ ዓለም ኢኻ ትኣቱ ዘለኻ ሕጂ። መዋፅኦ የላን ኣብኣ። ፍኒቶ። ሕጂ ብኻልእ ኣዘራርባ እንታይ፣ ኢሳያስ ስጋብ ዘሎ ክትህሉ ኢኻ። ኢሳያስ ተኸይዱ ከዓ ክትጠፍእ ምዃንካ ስለ ትፈልጥ ንዑ ክትሕልዎ ኣለካ። እዚኣ እታ መደብ ማለት እዩ። ኣብዚ 3 ወርሒ ሰራሕኹ፣ ካልእ እውን ኣለዎ ግን ከይነውሓና። 3 ወርሒ ምስ ሰራሕኹ ኩሉ እቲ ኩነታት ርእየዮ፣ ኣነ ካብዚ ንላዕሊ ምስ ህዝበይ ክበኣስ የብለይን። መንቀሳቐሲ ናተይ ካብ ጫፍ ኤርትራ ንጫፍ ኤርትራ እዩ ነይሩ። ንሓንቲ መዓልቲ እውን ጠርጢሮም ኣይፈልጡን ነጋሲ ገዲፉና ክኸይድ ኢሎም፣ ክነግረካ ኣጊደ ማለት እዩ። ብዘይ ጃህራ። ምክንያቱ ስድራይ ዓሊ ግድሪ እዮም ዝቕመጡ። ኣነ ወዲ እቲ ከባቢ እየ፣ ወዲ ሱዳን እየ። ክኸይድ ተዝኸውን 8 ዓመት ኣይኮነን ወይ 7 ዓመት ኣይኮነን፣ ሓንቲ ዓመት ከማን ኮፍ ምስ ኣይበልኩ ምስኣቶም። ሕጂ ኣነ እንታይ ይገብር ይብሎም፣ እዛ ዓራት ሓፂን ሲ ኣድልያትኒ ስለ ዘላ ንስድራ ይብሎም። ንተሰነይ ክሰዳ ይብሎም። ሕራይ ኢሎምኒ፣ እቲያ ብረቶም ኣብኣ ፀጊዐ፣ ሚኒታሮም ኣብኣ ገዲፈ፣ ኩሉ ንብረተይ ፀዓዒነ ተሰነይ ከይደ ማለት እዩ። ካብ ተሰነይ ልክዕ ዕለት 9 ወርሒ 7 2005 ሓፊረ ኣትየ። ስለዚ ካብ ኤርትራ በዚኣ ወፅየ ማለት እዩ። إذاعة إرينا، صوت مستقل لإريتريا. ኣብ ድምፂ ራድዮ ኤረና ኢና ዘለና ክቡራት ተኸታተልቲ መደብ። ቀዳማይ ክፋል ዕላል ምስ ሓውና ነጋሲ ሰረቐ ካብ በርን ስዊዘርላንድ፣ እዚ ክትከታተልዎ ፀናሕኩም እዩ። ፀኒሑ ማለት እዩ። ኣብ ዝመፅእ ቀረባ ግዜ ከዓ እቲ ካልኣይ ክፋሉ ክስዕበልኩም እዩ። ክቡራት ተኸታተልቲ መደብ ራድዮ ኤረና ንምክትታል ኣብ ናይል ሳት ፍሬኮንሲ 11.78 ሜጋሄርትዝ ፖላራይዜሽን ቨርቲካል ሲምቦል ሬት 27500 እዩ ዝመደበርና። ከምኡ እውን ብመገዲ ሓፂር ማዕበል 25 ሜትር ባንድ ንኩልኩም ብመገዲ ሞባይል ትጥቀሙ ኣብ ሞባይል ኣፕ ስቶር ናትኩም ኣቲኹም እቲ ናይ ራድዮ ኤረና ኣፕ ዳውንሎድ ክትገብርዎን ኢንስታል ክትገብርዎን ይጋብዘኩም ማለት እዩ። ንኩልኩም ከዓ ብመገዲ ዩቲዩብ ትከታተሉና ኣብ ዩቲዩብ ኣቲኹም ራድዮ ኤረና ኢልኩም ትደልዩ ራድዮ ኤረና ምስ መፀት ቀዳመይቲ ትገብርዋ ሳብስክራይብ እያ ክትከውን ዘለዋ። ምክንያቱ ኩሉ ሻብ ናይ ራድዮ ኤረና ዘዝወፀ ሓደሽቲ ምእንቲ ክመፃኩም ማለት እዩ ብዘይ ምድላይ። ከምኡውን ምልክት ናይ ደወል ኣላ፣ ንዓ ከዓ እንድሕር ጠዊቕኩማ ከዓ ኩሉ ሻብ ትሕበሩ ኢኹም ማለት እዩ። ስለዚ ብሽመይን ብሽም ኩሎም ኣዳለውቲ ድምፂ ራድዮ ኤረናን ክብረት ይሃበለይ ነዚ መደብ እዚ ምሳና ኮይንኩም ዘሳነኹሞ። የቐንየለይ፣ ብሩኽ መዓልቲ።